ኣብ መንጎ እስራኤልን ጋዛን ሎሚ ቀናኒ ሓጎስ ግዜ እዩ። እዚ ንልዕሊ 15 ወርሕ ዝጸንሐ ናይ እስራኤልን ጋዛን ኩናት ካብ ዝጅምራት ሒዙ ድማ ንልዕሊ 45,000 ዜጋ ፍልስጤማውያን ዝሞቱሉን ኢሉ እውን ልዕሊ 96,000 ሰባት ተጎዲኡሉን ካብ 17,000 ወታደር ንላዕሊ ድማ ተወዲኡሉ እዩ ነይሩ። ከምዚ ኢሉ እንከሎ ድማ ንእስራኤል ካብ 9,500 ሮኬታት ንላዕሊ ካብ ጋዛ ናብ እስራኤል ተተኮሰሉን ካብ 1.4 ሚልዮን ንላዕሊ ዜጋ እታ ሃገር ድማ ካብ ጋዛ ተሰደዱሉን ከም ዝኾነ ገሊጻ እያ። እሞ ደኣ ከምዚ ዓይነት ናይ ህፃውንትን ናይ ኩሎም ዓበይቲ ሰባትን ብርሰት ዘጓነፈ ኣብዚ ሰሙን መፈጸምታ ረኺቡን እፎይ ክብሉን ክኢሎም እዮም። እቲ ናይ ማእኸላይ ምብራቕቲ ሃገር እውን ኣብ ዝቐነኒ ሓጎስ ስምዒቱ እናገለጸ እዩ ዝርከብ። እቲ ተሰዲዱ ዝነበረ ህዝቢ እውን እንተኾነ ንግዚኡ ዕረፍቲ ዝረኸበ እዩ ዝመስል። እቲ መዘራረቢ ኮይኑ ዝቐነየ ፕሬዚደንት ዶናልድ ትራምፕ ናብቲ ጻዕዳ ቤተ መንግስቶም ገና ከይረገጹ ነቲ ናይ ዓለም ፖለቲካ እናቐየርዎ እዮም ዝርከቡ። ንልዕሊ ሓደ ዓመት ብዘሰክሕ ኩነታት ኣብ ጋዛ ይፍጸም ዝነበረ ናይ ሃማስን ናይ እስራኤልን ኩናት ናብ መፈጸምታ ኣምሪሑ እዩ ዝርከብ። ብኽልቲኡ ወገን እውን እንተኾነ ኣብ ዙርያ ጠረጴዛ ጸገሞም ንክፈትሑ እናፈተኑ እዮም ዝርከቡ። ዶናልድ ትራምፕ ሃማስ ዝጨወዮም ሰባት ንክፈትሖም ተዘይኮይኑ ግን ንሱ ናብ ስልጣን ምስ መጸ ከቢድ ነገር ከም ዘጓንፍ መጠንቀቕታ ሂቡ ነይሩ። ብተወሳኺ ናይ ተኹሲ ምቁራጽ ስምምዕ እውን ንኽግበር ኣዝዲዞም እዮም። እዚ ድሕሪ ምባሎም ኣብ ሒደት ሰዓታት ውሽጢ ኣብ ኳታር ዶሃ ንክሰማምዑ ተራኺቦም እዮም። ብርግጽ ቅድም ኢሉ እዚ ስምምዕ ተገይሩ ተዝኸውን እውን ጽቡቕ እዩ ነይሩ። ተዘይኮይኑ ግን ትራምፕ ናብ ስልጣን ኣብ ዝመጽሉ ሰዓት እንታይ ክውስን ከም ዝኽእል ንምፍላጥ ኣጸጋሚ እዩ። ጆ ባይደን ኣብ ቀረባ ብዝሃብዎ መግለጺ ድማ ክልቲኦም ወገን ናብ ስምምዕ እናመጹ ከም ዝኾኑ ገሊጾም እዮም። ኣብ 2024 እቲ መብዛሕትኡ ግዜኦም ኣብ ከምዚ ነገር ዝወድእዎ ጆ ባይደን ክሳኻዕ ጀመረ። ግን ካብቲ ስልጣኖም ክወርዱ ምስ በሉ እውን እንተኾነ ብህፁፅ ኣፍልጦ ንክረኽቡ ግን እናፈተኑ እዮም ዝርከቡ። ናይ ዓለም ሚድያ ግን እቲ ኣፍልጦ ንፕሬዚደንት ዶናልድ ትራምፕ ገይርዎ እዩ። ብዛዕባ እቲ ድርድር ኣስፊሕና ክንሪኦም ከለና ኣብቲ ናይ ፈለማ መዓልቲ ሃማስ ዝጨወዮም ንሰለስተ ሰባት ክፈትሕ ክኢሉ እዩ። እስራኤል ድማ ካብ ጋዛ ክትወፅእ ትጅምር። ድሕሪ 7 መዓልቲ ንድሓር ሃማስ ን4 ሰባት እንትፈትሕ እስራኤል ናይ ጋዛ ነበርቲ ኣብቲ ሰሜናዊ ክፋል እቲ ቦታ ንክነብሩ ፍቓዳ ትህብ። ብኸምዚ ኩነታት ን42 መዓልቲ ድሕሪ ምጽንሖም ሃማስ ብሓፈሻ ን34 ሰባት እንትፈትሕ እስራኤል ድማ ን1,000 ናይ ፍልስጤም እሱራት ክትፈትሕ ክኢላ እያ። እቲ ናይ ፈለማ ዙር ብኸምዚ ድሕሪ ምፍጻሙ ናይ ግድን ካልኦት ዓበይቲ ነገራት ድማ ክፍጸሙ እዩ ነይርዎም። እቲ ናይ ፈለማ እስራኤል ንጋዛ ገዲፋ ሙሉእ ንሙሉእ ክትወፅእ ዝገብር እዩ ነይሩ። እቲ ካልኣዋይን እቲ ወሳንን ድማ ናይ ጋዛ ተፋለምቲ ወታደራት ዝነበሩ ሰባት ካብቲ ቦታ ገዲፎም ብምውፃእ ካልኦት ገዛእትን መራሕትን ንክህልው ዝገብር እዩ ነይሩ። እሞ ደኣ እዚ ንዓለም ኣሰይ ዘበለ ዜና ትራምፕ ከመይ ክፍለጥሉ ክኢሎም ንዝብል ሓቢርና ንርአዮ። ናይ ትራምፕ ተወካሊ ዝኾነ ስቲቭ ዊትኮቭ ኣብ ዕለተ ዓርቢ ንጠቅላይ ሚኒስተር ቤንያሚን ኔታንያሁ ንክረኽብዎ ቆጾር ኣይሕዙ። ኮይኑ ግን ቤንያሚን ሳባት ተባሂሉ ዝጽዋዕ ናይ ኣይሁድ ባህሊ ከም ዘሎን ክረኽብዎ ከም ደይክእሉ ይዛረብዎም። እሞ ደኣ ስቲቭ ንናይ እስራኤላውያን በዓል ስልጣናት ብዘደንቕ መልክዑ ብዛዕባ ሳባት ከም ዘየተሓሳስብን ነቲ ጠቕላይ ኣብዚ ሕጂ ክረኽቦ ከም ዝደሊ ይዛረብ። በቲ መልሱ ተሰናበሉ እስራኤላውያን ብቕልጡፍ ነቲ ናይ ስምምዕ ፕሮፖዛል ይቕበልዎ። ንሶም እውን ናብ ዶሃ የምርሑ። ኣብ ናይ ጆ ባይደን ግዜ ናይ ስምምዕ ረኽባ ይፍርምን ዝበለ ቤንያሚን ኣብዚ ሕጂ እሺ ምባሎም ተንተንቲ ፖለቲካ እንትገልጽዎ ናይ ትራምፕ ኢፌክት ክብሉ እዮም ዝዛረቡ። ናይ ኳታር መንግስቲ እውን ገና ናብ ስልጣን ንዘይወፀ ትራምፕ ከመስግን ይተራዩ። ትራምፕ ኣነ እንትመጽእ ኩነታት ሕማቕ ክኾኑ እዮም፣ ስለዚ ኣደብ ግዝኡ ኢሉ እንትዛረብ ንብዙሓት ሃገራት ኣፎም ዘትሕዘ እዩ ነይሩ። ቤንያሚን ኔታንያሁም ምስ ትራምፕ ጥቡቕ ሕውነት ዘለዎም እንትኾን እቲ ናይ ሕጂ ስምምዖም እውን ብኸምኡ ከይኮነ ከም ዘይተርፍ ተጠርጢሩ እዩ። ምክንያቱ ድማ እቶም ገዛእ ሚኒስተር እታ ሃገር ብፍላይ እውን ናይ ብሄራዊ ድሕንነትን ፋይናንስን ሚኒስተር ብፍጹም ስለዘይተቐበልዎ እዩ ነይሩ። ን15 ወርሕ ሙሉእ ባይደን ዘይከኣልዎ ነገር ትራምፕ ግን ክፍጽምዎ ከም ዝኽኣሉ እናተዛረበሎም እዩ ዝርከብ። እቲ ምክንያት እንትዛረቡ እውን ባይደን ንፈተውቶም ምሕብሓብ እምበር ህጡጥ ዝኾነ ትእዛዝ ከም መሓላለፉ ብዘይምኽኣሎም እዩ ነይሩ። ንዘመናት መጨቃጨቂ ዝነበረን መብዛሕትኡ ግዜ ናብ ኩናት ዘእቱ ናይ እስራኤልን ናይ ፍልስጤምን ጉዳይ ናብ ከምዚ ጽኑዕ ኩናት ከኣቱ ኸኣለ። ሃማስ ኣብ ኦክቶበር 7 ብ2023 ናብ ናይ ጋዛ መሬት ናይ መሬትን ኣየርን መጥቃዕቲ ድሕሪ ምፍጻሙ እዩ ነይሩ። ኣብቲ መዓልቲ ጥራይ ናብ 1200 ጽጉዕ እስራኤላውያን እንትሞቱ 240 ዝኾኑ ድማ ተጨወዮም እዮም። እስራኤል ናጽነታ ካብ እትእውጅ ጀሚሩ ከምዚ ዓይነት ጸሊም መዓልቲ ሪኣ ኣይትፈልጥን። እሞ ደኣ ካብቲ 1973 ናይ ዮም ኪፑር ኩናት ንድሓር ኣብ ታሪኽ ዘመን ንፈለማ ግዜ ኩናት ትእውጅ።
ኣብ ኖቨምበር 2024 ኣብ ዝወፀ መረዳእታ መሰረት ኣብቲ ኩናት 43,000 ናይ ጋዛ ነበርቲ ከም ቆፅሊ እንትረግፉ እቲ ኣሎ ዝበሃል ናይ መሰረተ ልምዓት ህንፀት እውን ከም ዘይነበረ ክኾን ክኢሉ እዩ። ናይዚ ኩናት ታሪክ ዝጅምር ካብ ናይ ጽዮኒስት ምንቅስቓስን ካብቲ ዓባይ ብሪጣንያ ተገብረ ሸርሒ ነይሩ። ብናይ ኤውሮፓ ኣቆፃፅራ ኣብ 1917 ኣብቲ ቦታ ክሳብ ሕጂ ግዜ እናሓመሰ ዘሎን መፍትሒ ዘይተረኽበሉን ናይ ባልፎር ኣዋጅ ብሪጣንያ ግልጽ ትገብሮ። እቲ ኣዋጅ ዝሕብሮ ብሪጣንያ ንእስራኤላውያን መዕረፍን ክኾኖም ኣብ ፍልስጤም ቦታ ከም እትህቦም ዝገልጽ እዩ ነይሩ። እዚ ኩሉ እንትኾን ግን ኣብቲ ዙርያ ጉዳይ እታ ቀንዲ ተዋሳኢት ዝነበረት ንፍልስጤም ዝሓወሳ ኣይነበረን። እዚኣ ዓባይ ብሪጣንያ ነቲ ናይ ኩሉ ግዜ ኣብ ናይ ካልእ ግዝኣት ውሳነ ምትሕልላፍ ተተሓሒዛቶ እያ ነይራ። እስራኤላውያን ነቲ ብሪጣንያ ዝኸፈተትሎም ዕድል ተጠቂሞም ብበዝሒ እውን ክኣትዉ ይጅምሩ። ኣብ ሃገረ ፍልስጤም እውን ግዝኣቶም ምስፍሕፋሕን ካብ ዝተፈላለዩ ናይ ዓለም ሃገራት እውን ናብ ፍልስጤም ክውሕዙ ይጅምሩ። ዝተፈላለዩ ትካላት ድማ ሃኒፆም እዮም። ብዴቪድ ጉንቦሪዮ ዝምራሕ ሃግናህ ዝበሃል ዕጡቕ ጉጅለ እውን ነይርዎም እዩ። እዚ ኩሉ ነገር እንትፍጠር ኣብ ፍልስጤም ዝነበሩ ናይ ቀደም ተወለድቲ ዘማኽሮምን ዘዘራርቦምን ኣይነበረን። እኳ ደኣስ ባልፎር ንመሳርሕቶም ኣብ ዝፀሓፍሉ ሓደ ደብዳቤ ናይ ቀደም ነበርትን ዝኾኑ ናይ ምምኻርን ምስኣቶም ናይ ምስራሕ ሓሳብ ብሪጣንያ ከም ዘይብላ ግልጽ ገይሮም ተዛሪቦም እዮም። እኳ ደኣስ ብሪጣንያ ንምምኻር እቲ መገዲ ክፍቲ ዝገበረቶ ኣብቲ መሬት ገና ንክነብሩ እናሓሰቡን ዝነበሩ እስራኤላውያንን ናይ ጽዮኒዝም መራሕትን እዩ ነይሩ። ፍልስጤማውያን ድሓሩን እንተኾነ እቲ ነገር ተረዲዎም እዩ። ብሪጣንያ ሃገሮም ናፃ ክትገብረሎም ዘይኮነስ ናብ ካልእ ሃገር ክተረክቦም ከም ዝሓሰበት በሪህሎም እዩ። ብኸምዚ ምኽንያት እውን ብናይ ኤውሮፓ ኣቆፃፅራ ኣብ 1936 ክቃወሙ ይጅምሩ። ብሪጣንያ እውን በቲ ትርኑዕ ቅልጽማ ነቲ ህዝቢ ክተፈራርሕ ትጅምር። ማእሰርትን መግረፍትን በብቦትኡ ክኾኑ ይጅምሩ። ፍልስጤማውያን ኣብ ዝነበሩሉ ከባቢ ቦምባ ምፍንጃር ትገብር። ናይ ፍልስጤም መራሕቲ ምእሳርን ምስ ስቃይን ኣስፊሓ ቀፂላቶ እያ። ናይ ፍልስጤም ዕጡቓት እውን ናይ ብሪቲሽን ናይ ሃግናህ ዕጡቓት ዝሰፍርሉ ቦታ ከጥቅዑ ይጅምሩ። ኣብቲ ናይ ተኹሳ መልሲ ድማ ሃግናህ ይኹን ናይ ብሪጣንያ ጾር ናይ ፍልስጤም ሰፈር ንዝነበረ ናብ ሓመድ ክልውጥዎ ይጅምሩ። እቲ ኩነታት እናሓየለ ይመጽእ ከም ዘሎ ተዓዘበት ብሪጣንያ ፒል ኮሚሽን ከም መፍትሒ ተቕርቦ። እቲ መፍትሒ ግን ልሙድ እዩ ነይሩ። ሕጂ እውን ካልእ ናይ ብሪጣንያ መስመር ኣብቲ ቦታ ምስማርን እቲ ሓደ ክፋል ንፍልስጤማ እቲ ሓደ ክፋል ድማ ንእስራኤል ምሃብ እዩ ነይሩ። እቲ ሃገር ናብ ክልተ ገሚዕኻ ናይ ምግዛእ ዝብል ናይ ብሪጣንያ ሓሳብ ግን ዝጸንሕ ኣይነበረን። ምኽንያቱ እውን ብበዝሒ ኣብታ ግዛኣት ይነብሩ ዝነበሩ ፍልስጤማውያን እዮም። ንእስራኤል ተሓሲቡ ዝነበረ ናይቲ ግዛኣት ክፋል ይወሃባት ተባሂሉ እውን ናብ 250,000 ዝጸግዑ ፍልስጤማውያን ካብ ሃገር ክወፁ ግዲ ዝኾኖም። እዚ ድማ ፈጺሙ ዘይቅቡል መፍትሒ እዩ ነይሩ። እኳ ደኣስ ናብ መዋጽኦ ዘይብሉ ኩናት ይምርሕዎም። ኣብ 1939 10% ናይ ፍልስጤም ኣዋዳት ተኣሲሮምን ኢሉ እውን ተሰዲዶምን እዮም። እቲ ኩነታት እናበኣሰ ምስ መጸ ናይ ብሪጣንያ መንግስቲ ካልእ ናይ መፍትሒ ሓሳብ ሒዙ መጽእ። እዚ ድማ ናይ 1939 ፖሊሲ እዩ ዝብል። ንነዊሕ ግዜ ኣሓት ዝነበሩ ጽዮኒስትን ብሪቲሽን ናብ ዓቢ ናዕበ እትይዎም እዩ። እቲ ምኽንያት ድማ እቲ ሓድሽ ሓሳብ ነቲ ምክፍፋል ኣትሪፍካ ን10 ዓመት ዝኣክል ፍልስጤም ናፃ ንኽትወፅን ኩሎም ብሓንሳብ ንክነብሩ ዝእዝዝ እዩ ነይሩ። ካብ ኩሉ ዝኸፍአ ድማ እዚ ኣዋጅ ናይ እስራኤላውያን ዜጋ መሰላት ዝጥሕስ እዩ ነይሩ። እዚ ነቶም ጽዮኒስት ዓቢ ክሕደት እዩ ነይሩ። ካብቲ ካልኣይ ናይ ዓለም ኩናት ንድሓር ብሪጣንያ ኣቑሑታ ጠቕሊላ ናብ መረበታ ክትወፅእ እንኮላ እስራኤላውያን ናይቲ ግዛኣት 30 ካብ 100 ክሕዙ ክኢሎም እዮም። ብመሬት ደረጃ ድማ ን600 ተቆጻጺሮም እዮም ነይሮም። እስራኤላውያን ድሕሪ እቲ ናይ ካልኣይ ዓለም ኩናት ንድሓር ብናይ ጦር ሓይልን ብምምሕዳር ተጠናኺሮም እዮም። ፍልስጤማውያን ግን ናሃቶም ዝብልዎ መሳርሒ ንክህልዎም ኣይግበሩን ነይሮም። ንሳቶም እውን ናይ ሕቡራት መንግስታት ንዘውፅዎ መግለጺ እናተጸበዮም ነይሮም። ኣብ 1974 ወርሒ ሕዳር ሕቡራት መንግስቲ ምስ ካልኦት መንግስትታት ኣኼባ ገይሩ ፍልስጤም ንክትምቀል ውሳኑ ይሕልፍ። 55 ካብ 100 ናይቲ ግዛኣት መቂሉ እንትህብ ግን ከመይ ካብ ፍርቂ ንላዕሊ ኣብ ናይ እስራኤል ግዛኣት ፍልስጤማዊ እንከሎ ንእስራኤል ክወሃብ ክኢሉ ንዝብል ሕቶ ግን መልሲ ኣይተዋህቦን። እዚ እውን ንፍልስጤምን ንመላእ ዓረብ ሃገራት ኣይተዋሕጠሎምን። ንናይ ጉንቦሬ ምምሕዳርን ንጽዮኒስት ግን እቲ ውሳነ ዕልል ዘብል እዩ ነይሩ። እስራኤላውያን በቲ ዘለዎም ናይ ጦር ሓይሊ ተጠቂሞም ካብቲ ሕቡራት መንግስቲ ዝሃቦም ሕንጻጽ ንእሽተይ ንቕድሚት ድፋእ ኣቢሎም ናይ ፍልስጤም ግዛኣት ንምቁፅጻር ተሊሞም እዮም። ካብኡ ብዝሓለፈ እውን ኣብቲ ግዛኣቶም ንዝነበሩ ፍልስጤማውያን እውን ከም ቆሎ እናለቐሙ ናይ ቁፅሪ ምቕናስ ክገብሩሎም ጀመሩ። ከምኒ ሃይፍ ኣብ ዝበላ ከተማታት ቦምባ ብምጽማድ ነቲ ንጹህ ህዝቢ ከሳቀይዎ ጀመሩ። እቲ ዝበጽሖም ዘሎ ማሴቲ ክኽእልዎ ዘይከኣሉ ፍልስጤማውያን ስደት ምርጫ ገብርዎ። ናይቲ ስደት ኩነታት ክብእስ ዝገበሮ ድማ ኣብ ወርሒ ሚያዝያ 1988
ኣብ ዴር ያሲን ከተማ ተፈጸመ መሰካሕቲ መጥቃዕቲ እዩ ነይሩ። እቲ ጥቃዕቲ እውን ናይ ብሪጣንያ መንግስቲ ንሕቡራት መንግስታት ግልጽ ገይርዎ እዩ። ኣብዚ መጥቃዕቲ ናብ 250 ዝጽጉዑ ዜጋታት ተቐንጺሎም እዮም። ካብዚኣቶም ውሽጢ እውን መብዛሕትአን ኣዋልድን ህፃውንትን እየን ነይረን። ናይቲ መጥቃዕቲ ዜና ኣብ መላእ እቲ ሃገር ራዕዲ ፈጢሩ እዩ። እቶም እተረፉ ፍልስጤማውያን እውን ኣብ ቀጻሊ ናይቲ ማህሰይቲ ግዳይ ንዘይምዃን ናብ ስደት ከምርሑ ጀመሩ። ብሪጣንያ ማንዴታው ናብ ዘለዓለትሉ ዕለት ማለት እውን ግንቦት 15 1748 ናብ 250,000 ዝጽጉዑ ፍልስጤማውያን ሃገሮም ገዲፎም ተሰዲዶም እዮም። እዚ ካብ ዝኾነ ቀድማ ኣቢሉ ሓደ መዓልቲ ማለት እውን ግንቦት 14 ዴቪድ ቢልጎሪዮ ናይቶም ጽዮኒስት መራሕን መስራቲ ዝኾነ ናይ ቴዎዶር ሄርዝ ፎቶ ብዓብይ ብተቐመጠሉ ኣዳራሽ ውሽጢ እስራኤል ከም ሃገር ከም እተመስረተትን ንርእሶም ድማ መራሒ እቲ ሃገር ከም ዝኾኑ ዕላው ይገብሩ። ናይ እስራኤል ምልሻ እውን ናብ ናይ እስራኤል ናይ ጦር ሓይሊ ክዓቢ ገይሮም እዮም። እቲ ኩናት ግን ኣይተወደአን ነይሩ። ንፍልስጤም ንምሕጋዝ ዝተፈላለዩ ናይ ዓረብ ጦር ናብ ናይ ፍልስጤም ግዛኣት ክውሕዙ ጀመሩ። ኮይኑ ግን ንናይ እስራኤል ክኽእልዎ ኣይከኣሉን። ብምውዳብ ይኹን ብናይ ጦር መሳርሒ ዓቕሚ ይበልጽዎም ስለ ዝነበረ እዩ። ብተወሳኺ እውን ናይ እስራኤል ጦር ካብ ዝተፈላለያ ናይ ኤውሮፓ ሃገራት ሓገዝ ይረክብ ነይሩ። ናይ እስራኤል ጦር ንዓበየ እንትመጽእ ሕቡራት መንግስቲ ንፍልስጤም ወሲኑላ ዝነበረ ከም እኒ ሊንዳን ላምራን ዝዓይነተን ግዛኣታት ኩረር ይጅምር። ናብ 50,000 ዝጽጉዑ ዜጋታት እግሪ ኣውጽኒ ብምባል ናብ ስደት የምርሑ። እዚ ስደት እውን ናይ ሊንዳ ናይ ሞት ጉዕዞ ተባሂሉ ይጽዋዕ። ንፍልስጤማውያን ምስ ኣውጽዎም ድማ ናይተን ከተማታት ስም ሎደን ራምላን ብምባል ሰይሞምዎን እዮም። ናይ ተኹሳ ምቁራጽ ስምምዕ ምስ ገበሩ እቶም ሕቡራት መንግስቲ ናብቲ ቦታ እንተምርሑ ረብዑ ጎደል ዝኾነ ናይቲ ሃገር ፍልስጤማዊ ስደተኛ እዩ ነይሩ። እዚ መኽፍእ ናይ ስደት ታሪኽ ናቕባ ክብሉ እዮም ዝጽውዕዎ። እቲ ቀጥታ ትርጉሙ ድማ ጥፍኣት ዝብል እዩ። እስራኤል ቀስ ብቐስ እቲ 75 ሚእታዊ ዝኾነ ናይ ፍልስጤም ግዛኣት ተቖጻጺራቶ እያ። ጆርዳን ምስ ግብጺ እንትዋሰኑ ድማ እቲ ተረፈ ክወስድዎ እዩ ተገይሩ። ኣብ ናይ ግዜ ከይዲ ድማ ንፍልስጤም ካብ ካርታ ተፋሒቋ ትወፅእ። ኣብ 1750 60ታትን ከባቢ እቶም ኩነታት እናበኣሱ ይመጹ። ናይ ፍልስጤም ናሽናላዊ ምንቅስቓስ እውን እናበርትዐ እናተርንዐን ክመጽእ ጅምር። ብ1767 ናይ 6 መዓልቲ ኩናት ኣብ ልዕሊ እስራኤል ግብጺ ምስ ሶርያን ጆርዳንን ከፊታትሎም እያ። መጥቃዕቲ እውን ትፍጽም። ብኸምዚ ምኽንያት እውን ብዙሓት ግዛኣት ክትቆጻጸር ክኢላ ነይራ። ኣብ 1787 ንእስራኤል ካብ ጋዛ ንክተውፅኣን ሓድሽ ናይ እስላሚክ መንግስቲ ንክትሃንጽ ሃማስ ተባሃለ ጉጅለ መስሪቶም እዮም። ኣብ 2006 ብእተገብረ ሕጋዊ ምርጫ ዝሰዓረ ሃማስ ንጋዛ ክቆጻጸር ክኢሉ እዩ። ኮይኑ ግን ኣብ ልዕሊ ጋዛ ናይ ይግባአኒ ሕቶ ምስ ተልዕል እስራኤል ብተደጋጋሚ ናብ ኩናት ውሽጢ ተኣቱ። ካብ 2008 ክሳብ 2009 ብ2012 2014 ተገብሩ እቶም ዝፍለጡ ኩናት እንትኾኑ ኣብዚ ሕጂ ኣብ 2023 ተጀመረ ኩናት ድማ ፍጹም ብክልቲኦም ገጽ ናብ ዘይግባእ ብርሰት ዘብጽሐ እዩ ነይሩ። ናይ ሕጂ ናይ ተኹስ ጠጠው ምባል ስምምዕ ግን ንብዙሓት ተስፋ እንዳሃበ እዩ ዝርከብ። ክቡራት ቤተሰብ ናይ ልማዓንቲ መደብ ነዚ መስል ነይሩ። ላይክን ሸርን ብምባል ናብ ኩሉ ንክባጻሕን ሰብስክራይብ ብምግባር ድማ ቤተሰብ ንክትኮኑ ይላቦ።